لومي حدا عبي حتك حتكم مبزحتي جزء هوتنا نمغيار عبي سقمت وي تعمر تصبينا مثلا نادو نابنت هابتا من مخان لتريك بتحنا وي دما حدا معال تنسين عاوي لو تكنا نسبة جن حكي سايكونن عاوت مالت اتي معالتاوي ان قبرون اشتنا قرات وزيتيو جيمس كلير ابتا اب اتوميك هابيتس اتبل مصحفو حدا فلي حقي نقرنا نص دما حق حدا كاميتي بهال اب معالتي حدا برسنت رايكنا محاش انت فتينا دحر حدا عمد كابتي زنورنايا بسلاسان شوعاتن عصفي زبلسنا كنكونينا يبل لومين بعركس كمي جرنا نتن نشتول مالاتنا بمغيار عبي تاريخ نسرح كمن نخل بصفحي عبزا مصحف كنرينا سلام كورات خطاتلتي سلام تاي رسعخن نساهم زلخ حافظ ماسكو عليه سابسكرايب بمقوار بيتسب كنو سلام تايو لماد مغيار زخبرنا بزح جيزة لماد كنكير نسعرمو دحر هدت معالتات جن تسفان غرز سلام تاي مخنياتو سيتو بغص بس لزيرا جيمس كلير نزي انتي زتحابة عاقمي ولا حدا تاريخ كنقراكم حدا عنقفات برد لحدا عنقلف برد اب حدا زحل كفلي عميطنايو نبل اتي رسني كاب حمشتا دقرين اب 4 دقري 3 خلتا يوسخ ابزي جزي اتي ابزي جزي ازي اتبرد استلوطا ايمسلن جن اتي راسني 0 دقري مسبصحه اتي برد كما كخجمر اتي لوطي كاب نيجاتيف حدا ناب 0 دقري مستسغاغره رايو زمص اب هيوتناون كم ايو حدا سمون سبورت سريحنا لوطي سلازيرانا كنقارص يبلنا لوطي اوشطنا يكبالو حدا معلتي جن كامتي زمخا خبرد بنصه كرايو اتكرنا ابصيت زي كونس اب مسرح يخون يبل مبزحتي جزء 10 خلخ قنصالني وي هابتام كون علني لنا انا نحسب ازي جن جيجا ايبلنا ازي قول وي شطو ايو عوتات سباتن زي عوتات سباتن حدا عينت شطو كلهم يخليو اتفللي ابتي سيستم وي مسرحيو نابنت حدا تمهراي ايه كمس يدلي اتي مسرح جن معالتاوي كل 9 مصنعيو اتي تمهراي ابتي ايه ممصا طراي انت توكيرو يጭنا ابتي معالتاوي مصنع انت توكيرو جن وصيتو بعلك مصيو سلازي اتكرنا اب معالتاوي سرعات وي سيستم يخون يبلنا اتوم 4 حقتات لماد دما ببحدا كنريومينا جيمس كلير حدا صبوق لماد نمتكال 4 حقتات يبنا قلت يقبرو حدا لماد كتجمر انت داليخم نعينخم قلت يكخونا اللو نابنت مصحف كننبب زدلسب اتا مصحف امت رأسي وي اب مدقسيو كتقمط اللوا سبورت كنسرح انت دلينا دما كدان سبورتو اب زيطفو بوتا كقمط اللوا مساط يقبرو اتي لماد دس زبل كخون اللوا نابنت سبورت كتسرحو كلخم دس زبل مزيقا سمعو شعو حنقولكم مستي سبورت دستا كتأساسر يبل قليل قبرو حقي كلتا دقيقة تتقومي لنا حدا لماد كتجمرو خلخم كل دقيقات راي كم زوسد غيركم جمرو يبل نابنت 5 كيلومتر كغوي ايا كابمال ناي سبورت ጫማይ كغز ايلكم جمرو حنساب مس جمركم مقصال قليل يبل እዚ ማለት ሓደ ነገራት አለው ለማለት ለምሳሌ ካብ አንደበትና እንውጻ ማለትይ ብዘይ ፍላጥ ወይም ደሞ ጽና አጋጣም ከም ዝመጸና አቅለለ ቢልና ንገብሮም ነገራት አለው ኩሉ ጊዜ አቢድና ዘሎ ጸጋ ከረና ነዛ ዓለም ኩሉ ጊዜ ክፋአታ ጥራህ ንምልከትሞ ዘዓለም ኮንቲያ ተሻንቲያ ንብላ ኮንቲያ ንብላ ሰላም ይብላን ጎዶለ ያንብላ ዘይኑ ብላ ነገር የለን እዚ ኩሉ ጊዜ እቲ ካብ አንደበትና ዝወጽ ቃላት ናይ ልምድ እንበር ምናልባት ኩሉ ጊዜ ስለዘኻፍ እና ይላይ ሐስብን ያነ ምክንያቱ
ክነመስግነሉ ወይ ድማ ጽቡቃት ቃላት ክንናገረሉ እንተለሊና አንደበትና ብዙሓት ነገራት ኣለዉ ጥዕና ኣለዉ ዓይነ ብርክ ኣለዉ ኩሉ ሰሪሕኻ ተኣቲ ስለዚ በቲ ተማረረሉ መጠን ተመስገን እንተልና አንደበትና እዚ ሕዚ ተመስገን ካብ ንሽተይ ዝልመድ ክትበልዕ ተመስገን ክትድቅስ ተመስገን ክትወፅእ ተመስገን ክትኣቲ ተመስገን ስራሕ ክትውድእ ተመስገን እንተልና እዚ ባዕሉ እተን ንዓና ንሽተይ ነገራት እየን ወይም ደሞ ኣብ ናይ ጸሎት ቦታ ለኸይ ንቐርብ ንኽእል ኢና ሰዓት የምና ጠጠው ለኸይ ንብል ንኽእል ኢና እንተኾነ ግን እቲ ምስጋና ኣብ አንደበትና ንሎም ደሞ ኩሉ ግዜ ካብ መረረት ወፂና ላ ምስጋና ናኣቲ ማለት እዩ ለዚ እዩ ንሽተይ ልማዳት ተጠራቂሞም ዓብይ ውፅኢት ዘምፁ ልክዕ ኣብ ቢዝነስን ክኾን ተለኸሙ ኣብ ጥዕናም ከሙ ኣብ ቤተሰባዊ ህይወት ኣብ ማሕበራዊ ህይወት ኩሉ ግዜ ብንሽተይ ተልምዶ ነገራት ጽቡቕ ውፅኢት ሒዙ ይመጽእ ማለት እዩ ኣዕጋቢ ግበሮ ይብለና ደሞ ሓደ ጽቡቕ ነገር ምስ ገበርኩም ንገዛ ርእስኹም ንሽቶ ሽልማት ሃቡ ሽዑ ሓንጎልኩም ነቲ ነገር ደጊሙ ክሰርሖ ይደሊ ይብል ኩሉ ግዜ ሓደ ነገር ምስ ሰራሕና ነባዕልና ተመስገን ኢልና በድሕሪኡ ኣነ ጅግና ኣነ ጎበዝ ኣሳኺዕዮ ምናምን ዝብል ብዙሕ ደስታም ኣይርአኒ ኣብዝሓ ግዜ ዝኾነ ስራሕ ተሰሪሕና ካብ ንሕጎስ በቃ ቅልል ኣቢልና ንሪኦ ማለት እዩ እሽዑ እቲ ስራሕ ዘሰኻዕናዮ ስራሕ ምንም ከም ዘይኾነ ጌርና ንወስዶ ብኻልኦት ሰባት ደሞ ያኔ ሃል መበረታታ ዓለይ ክወሃበና ይኽእል እዩ ስለዚ እንተነኣሰ ኣብ ንሰርሖ ስራሕ ኩሉ ግዜ ባዕልና ለባዕልና ከም እንኽእል ገወዛት ምዃንና ከም እነሳኽዕ እንተነጌርናዮ ሰባት ኣብ ዘይብሉ ሰዓት እኳ እንተኾነ ንሕና ግን ጠንካራታት ኮይና ክንርከብ ንኽእል ኢና ማለት እዩ መንነትካ ምቕያር ይብለና እቲ ዝዓበየ ለውጢ ዝመጽእ መንነተይ እዚ እዩ ኢልካ ኢልና ክንኣምን ከለና እዩ ይብለና ንኣብነት ሓደ ሰብ ሽጋራ ምስታይ ክሓድጎ ክጽዕር እየ ካብ ምባል ሓደ ሰብ ሽጋራ ክህቦ ከሎ ኣይፋሉን ክሓድጎ እጽዕር ኣለኹ እንተይሉ ንሱ ገና ሽጋራ ዝሰቲ ግን ክሓድጎ ዝጽዕር ዘሎ ሰብ እዩ ግን ኣይፋሉን ኣነ ሽጋራ ኣይሰትን እየ እንተይሉ ግን መንነቱ ቀይራ ኣሎ ማለት እዩ ክንቀይሮ ዝደለና ነገር ምስ መንነትና ተኣሳስሮ ኣነ ኣንባባ እየ ኣነ ስፖርተኛ እየ ኣነ ብሩህ መጻኢ ዘለኒ ሰብ እየ ኢልና ንእመን ኣእምሮና ብዝኣመና የልክዕና ንሕና ብዝሃብና የልክዕ ስለ ዝሰርሕ ኩሉ ግዜ ውድቀትናን ወይ ከዓ ዘይምህላውና ወይ ከዓ ካብ ሰብ ታሕቲ ምዃንና ዘይኾነስ ኩሉ ነገር ከም እንኽእልና ክነሳኽዖ ከም እንኽእል እንተኣሚንና ኩሉ ግዜ ካብ ውድቀትና ከም ንለዓል ኣነ 100% እርግጠኛ እየ ሰብ ኣብ ጎነይ ኣይሃሊ ኩሉ ግዜ ካብ ውድቀተይ ነፍሰይ ባዕለይ ናጽናዕናዕኹ ክልዓል ሓደም ክልተ ግዜም ሰለስተ ግዜ ካብ ውድቀተይ ክልዓል እየ ስለዚ ዓብዪ ሓይሊ ይህበና ማለት እዩ ባዕልና ኣብ ጥዑማት ቃላትና መጠንከሪ ቃላት ኣብ እንህበሉ ሰዓት ብጣዕሚ እዩ ንዓና ዝጠቕመና ማለት እዩ ህይወትና ንምቕያር ዓብዪ ተኣምር ኣይጽበይ እቲ ሎሚ እንገብሮ ንእሽቶ ውሳነታት ጽባሕ መንነትና ክኾነና እዩ ስለዚ እዛ ክብራት ተኸታተልቲ እዚ ቪድዮ ተፈቲኹምዋ ላይክ ሼር ሰብስክራይብ ኣይትረስዑ ንቐጻሊ ከቕርበልኩም ትደልይዎ መጽሓፍ እንተሎ ኣብ ኮመንት ኣቕምጡለይ ንስኻትኩም እውን ሓደ ልማዳት ካብ ንእሽተይ ተላዕልኩም ናብ ዓብዪ ዘብጽሐኩም ልምድታት እንተሎ ኣብ ኮመንት ኣካፋሉና ጽፈነልኩም ስለ ዝሰማዕኹምኒ ክብረት ይሃበለይ